أرسط زينا ببوليس فيدرال تسالت تكالوي ريفورم تي تكال زمناو مسارحتات كتكم مخالو قدما منستر أبي أحمد حبيرو لوطي كنتات أير بزت أمام المجدين مكل خال هجرات ذاته قال بصنوع تبقسوك في السماء جبا تباهلو وصاين يوكريناويان سدرابيتات انقدو حدشتو لنتنياتات ورحاوش دشميتي باوند كرخبو مقانوم اب عباي بريطانيا بيت مخري كبابي إلم بريج أفليتو طعنا باللي نساعات تدالو زيناتات حزنا لكم قريبنا لنا مس زيناتات جيتاچو علوم مساهم كصنحي نسناي مكتالكم مقدمه يمسجن بحصلت زيناتاتنا كنجمرينا لعلوا يتماجر شوم سراويت مكل خال فيلد مارشال برهان جولا اب كتما بحر دار تسالط هنصታት مسرته لمعت تعذبهم لعلوا يتماجر شوم سراويت مكل خال هاجر فيلد مارشال برهان جولان رسم محدار كلل امحرا يتارغا كبدن اب كتما بحر دار تسالطو هنصታት مسرته لمعت تعذبهم اب عودتهم دما علم لخ ستاديوم بحر دارن بحدش ملكع زتهانص دلدل اباين تعذبهم ابتي عودت مكتل لعلوا يتماجر شوم سراويت مكل خال هاجر جنرال اباو تادسن كالوت أبلات لعلوت همرارحة مكل خالن حلف تسرح منقصن ترخيبهم أب كثما بحر دار لمعات كوريدر حويسو هنصات صفحتي بروجكتات مقدن كالوت مسارة المعاتن أننا تسالتو كامزخونو ذكاريو ኢትዮጵያን ከተመዕብል መሰረት ዘንብሩ ትልምታቲ ተግበሩ አለው ክብሉ ሚኒስትር አገልግሎት ኮሙኒኬሽን መንግስቲ ዶክተር ለገሰቱሉ ገሊጻ ቶም ሚኒስትር አብዋናውን ሀገራውን መንግስት አውጣመታ ዝገበሩ ዛዕባታት መግለጽ ይባም ኢትዮጵያ አብ ባጀት ዓመት 2017 ዓ.ም አብ ኩሎም ዓውድታት ከተመዕብል መንግስቲ አብ ትልሚ መሰረት ዝገበረ ስራሕቲ የትግብር ከም ዘሎ ገሊጻም ኣብ ቀረባ እዋን ዝተገምገማ ኣፈጻጽማ ትልሚ 100 መዓልታት ነዚ ከም ዘረጋገጸ ድማ ተዛሪቦም ናይተን ትካላት ናይ 100 መዓልታት ኣፈጻጽማ ርኡይ ተግባራት ምክያዶም እውን እቶም ሚኒስትር ሓቢሮም بوغن بروجكت چاينا ايدز تقبر دقاف مدحانيت عصو قصال سمونا بحاقر كمزاتو تقليصو منستر تعنا دكتور مقدس دابا مس منستر كاونسل امباسي چاينا دكتور يانغ يوهان ابزنبروم زته بوغن بروجكت چاينا ايدز تقبر دقاف مدحانيت عصو ابزغصل سمونا بحاقر كمزاتو تحبيرو متحببارن محزنتن ايثيوبيان چاينان لعل زخونه وان تطناخيرو كمزغصل زغلصو دكتور يانغ program scholarship doctorate degree نسميا إثيوبيا كم زوهابونا فليتهم بتي program scholarship تربحتي كاب زخونو تكالات بتوسخي كللاتون تربحتي تعدل نكونو دليت عنا منستر مخانو دكتور مقدس دابا زحبرا خوينن بروجكت چاينا ايد زغبرو دغف صعري مكل خال حمام عصو إثيوبيا زدغف مخانو بمصراح مسغنا قريبا ابتي زتم بالعشرة حمشن زوريا بوجله ميديكال چاينا بهوسبيتال طرونش بيجينغ اغلغلوت سناي تغبار حكمنا نمهاب كم زمص زتغلص خوينو منستر طعنا نتي بوجله ادلاي دغاف كم زغبر دكتور مقدس تزاريبن كلتيوم وغنات اب افراي مدحانيت چاينا زفري فاكسين كولوريا نابوشت عدين مئتاو اب زكاللو مقد زوريا ززتي خوينم بتوسخيون بايوميديكال انجينيرينغن بهلاو حكمنا نمعباي بمتحببار مسرح مسممعم حبريتا طعنا منستر املاخيتو 4,750 متريك تون مدابريا حمد زعانت مركب اب ودب جيبوتي اتيام نزبنا فريات 2017 زخون 4,750 متريك تون مدابريا حمد يوريا زعانت اباي كلتا مركب اب ودب جيبوتي بصحام امباسادر اثيوبيا اب جيبوتي برهانو صقاي كيدي تسراحنا زتعذبو خوين تخون زوغور مدابريا حمد از عامت مسحلف عامت تمساسالي وان تنصاصر وسخ كم زلو حبيرم بفلاي دما اب اوان زته قدم مدلاو زتلعلو حسابات تقرت بمهاب مستقلات تعودي جيبوتي اثيوبيان بمزتاي بموداد مسرح كم زغبا حبيرم
بتوسخ ون كاب ودب جيبوتي زلأخ مدابريا حمد نخلهم كللات نخبصح بمكتتال استوادد سرح مسرح كم زقبا مقلاصهم اب جيبوتي كاب زركب امباسي اثيوبيا زرخ بحبريتا يملاخت كنتيبا أدانش أبيبي أب كفلة كتما بولي تهانيصوم نقلقالو تزبقعو سراحت تات حملو لمعات عودتا ساليتان كنتيبا أدانش أبيبي كاب بولي كارغو كساب دلدل بلبلاقاك تهانيصوم نقلقالو تزبقعو سراحت تات حملو لمعات تعذيبا تن كنتيبا كفلة كتما بولي زهنت زلو 3 كيلومتر زشفن سراح حملو لمعات زواورن تعذبان تخنا 4 زمناو مزناقعي باركتات كلتا مصاوتي هصانات حدا مزوتري سبورت حمشته ناي حزبي نصحنا محلوي زمناوي شقاقات بركوز حلو سفيح مقدي اغرنيا ببركيتا كتما زتحاوس زتسرحو دبرتات فاونتينات مزناقعي باركتاتن كمو دما كالوت بوتاتاتن زحزيو نهزبنا بزاتنا قال አዲስ አበባ ነበርታ ምቹቲ ዓለም ለኸተ መራጺትን መባጽሕ ዑደተኛታትን ምግባር እነሳልጦም ስራሕትታት ምስ ነበርቲና አጠናኺርና ክንቅጽለሉና ክብላ ተን ከንቲባ ማሕበራዊ ምትእስሳር ገጸን ኣብዘ ማሕላለፎ መልእኽቲ ገሊጸን أبي إثيوبيا زكايد زلو زتا نكلل تግራይ ዘግለለ ክኸውን ኣይኽእልን ክብሉ ፕሮፌሰር መስፍን ኣርኣያ ገሊጾም أبي إثيوبيا ሃገራዊ ዘተ ተሳሊጡ ዝበሃል ኩሉ ኢትዮጵያዊ እንትሳተፊዩ ክብሉ ኮሚሽን ሃገራዊ ዘተ ኢትዮጵያ ፕሮፌሰር መስፍን ኣርኣያ ገሊጾም እቲ ኮሚሽን ካብ 4 ዩኒቨርሲታት ትግራይ ምስ ዝመጹ ኣባላት ማሕበረሰብ ላዕለዎት ትካላት ትምህርቲ ኣብ ኣዲስ ኣበባ ዘትዩ ፕሮፌሰር መስፍን ኣርኣያ ኣብ ኢትዮጵያ ሃገራዊ ዘተ ተሳሊጡ ዝበሃል ኩሉ ኢትዮጵያዊ እንትሳተፊዩ ኢሎም ስለዝኾነ ኣብ ኢትዮጵያ ዝካየድ ዘሎ ዘተ ንክልል ትግራይ ዘግለለ ክኸውን ኣይኽእልን ክብሉ ገሊጾም እቲ ክልል ኣብቲ ዝካየድ ዘሎ ዘተ ዘሳተፈ ኩነታት ንምፍጣር ዘኽእሉ ስራሕቲ ይሰርሕ ከም ዘለውን ሓቢሮም ተሳተፍቲ መድረኽ ዘተ ሓሳባት ህዝቢ ትክልልዩ ዝብልዎ ዘቕረቡ እንትኾኑ እቲ ኮሚሽን ኣብ መንጎ ህዝብን መንግስትን ዘሎ ርክብ ንኽጥንክር ከም ድልድል ብምዃን ብምግልጋል ግዱእ ንክዋፅእ ሓቲቶም መንግስቲ ጸገማት ህዝቢ ትግራይ ጠመተ ሂቡ ንክፈትሕ እቲ ኮሚሽን ጽዕንቶ ምግባር ከም ዘለዎ እውን ኣጽንኦት ሂቦም ኣብ ትግራይ ዘተ ንምክያድ ፈለማ ምትእምማን ምፍጣር ይድሊ ክብሉ ቶም ተሳተፍቲ ገሊጾም ነዚ ድማ ህዝቢ ዝስምዖ ግልጽ ብምግባር ዝዛረበሉ መድረኽ ክዳለወሉ ይግባእ ኢሎም مقدي أير إثيوبيا شلمات مروس مقدي أير أفريقيا رخيبو مقدي أير إثيوبيا شلمات مروس مقدي أير أفريقيا بيزنس ترافلرز أوارد 2024 رخيبو تي مقدي أير نحمشاي تختتالي جزء تي شلمات كم زرخبا فليتو عماويل تي مقدي أير نزقبر وزلو دقفون مسقانا قريبو تي شلمات بيزنس ترافلرز أوارد أم ببتي مسيحيت بيزنس ترافلرز بزهبو ودمسي عشنا في زفلي لو عينة شلمات أفيشنيو كبرت خطاتلتي أم كتال مع ديزاين تبي تقرنيا خم تركب مرسكم سلت كتاتلون أنا مسكنكم حزون مسانا تنحو بزرزر نبز حرنا يوم زيناتات كنسجرنا ببوليس فدرال زي تسالت أتكالوي ريفورم تي تكال زمناو مسارحتات نختكمن زي تحلالخو جبنات نخفل اللي زخ على مخانو قدام منستر أبي أحمد حبيرام مرمرة DNA كيميكالن كالوت أب جبن زد حبو قلقالوتات زهب معخل مرمر لومي أب سندافات مريقو نسأبس أب روزا مكونن ملو برهان قرماي فيدرال بوليس سالت ريفورم تتكال زمناوي تكنولوجيات عتقن زتقمن استحلالخو جبنات نخرج تغيرو زتودب مخانو قدامي منستر دكتور أبي أحمد قاليتهم እቱም ቀዳማይ ሚኒስተር ኣብ ዝተረኸቡሉ ንምርመራ ገበን ግልጋሉ ዝውዕል ዘመናዊ ላብራቶሪ ዘካተተ ምርመራ ፎረንሲክን ማእኸል ምርምር ኣብ ሰንዳፋ ተመሪቁ ዛሬ በዚህ ስፍራ የምንመለከተው የፎረንሲክስ የልቀት ማዕከል ባለፉት 5 ዓመታት ሎሚ ኣብዚ ከባቢ እናራኣናዩ ዘለና ማእኸል ልቀት ንዝሓለፉ 5 ዓመታት ኣብ ትካላት ድሕንነት ኢትዮጵያ እናሰርሕናዮ ዝነበረ ኣካል ሪፎርም እዩ
ኣብ ዝሓለፉ 5 ዓመታት ማገር ኢትዮጵያ ዝኾነ ኤጀንሲ ሎው ኢንፎርስመንት ዘመናውን ክኸውን ብሓይል ሰብ ብፍልጠት ብቴክኖሎጂ ዝተወደበን ክኸውንን እዛ ዓባይ ሃገር ምስ ክብራ ክትቕጽልን ንደቅና ንምርካብ ዝለዓለ ጻዕሪ እናተገበረ ጸኒሑ እዩ ምርቓ እውን ናይቲ ጻዕሪ ኣካል ጌርካ ምውሳድ ይከኣል እዩ ፖሊስ ቴሌኮሙኒኬሽን ኢትዮጵያ ከይተጠቐመ ብናይ ባዕሉ ስርዓት ኮሙኒኬሽን ብምጥቃም ሃገር ናይ ምሕላው ዓቕሚ ፈጢሩ እዩ እዚ ስርዓት ሙሉእ ብምሉእ ግልጋሎት ተሌ ዝትክእን ፖሊስ ብናይ ባዕሉ ቋንቋን ስርዓት መራኸቢ ንክራኸብ ዘኽእል እዩ ነዚ ግልጋሎት ኮሙኒኬሽን ንምዝርጋሕ ብዙሕ ገንዘብ ኣውፂና ዋላ እኳ ተሰራሕናዮ ክብሪ ንኣመራርሓ ሰራዊት ምክልኻል ሃገርን ነቶም ሰራዊት ይኹን ክብል ይፈቱ ምክንያቱ ነቶም መራኸብቲ ሬድዮ ሙሉእ ብምሉእ ምፍራይ ብምኽኣሉ እዩ ቀዳማይ ሚኒስትር አብይ አሕመድ ፌደራል ፖሊስ ኣብ ዝድለ ብርኪ ይበጽሕ ምህላው ሓቢሮም ዓቕሚ ዲጂታል ፎረንሲኩን ብዝተማልአ ብርኪ ምስራሕ ብምኽኣሉ ኩርዓት ከም ዝተሰምዖም ሓቢሮም እዮም ዛሬ በዚህ ስፍራ ደግሞ ያየነው እጅግ ተአምራዊ መርታ ነው ባለፈው እንዳነሳሁት ከዚህ ዓመት ጀምሮ ኢትዮጵያ የማንሰራራት ዓመት ትጀምራለች በተባለው መሰረት ሎሚ ኣብዚ ከባቢ ዝረኣናዮ ተኣምራዊ ለውጢ እዩ ቅድም ክብል ከም ዘለዓልክዎ ካብዚ ዓመት ጀሚሩ ኢትዮጵያ ናይ ምምዕባል ዓመት ክትጅምርያ ብዝተባሃለ መሰረት ለውጢ ተገይሩ ኣብ ቀዳማይ ፈረቓን ከምዚ ዓይነት ትካል ተሃኒፁ ከም ዲኤንኤ ዝኣመሰሉ ስራሕትታት ሕክምና ኣብ ውሽጢ ዓዲ ምስራሕ ተኻኢሉ እዩ ናብ ወፃኢ ዓዲ እትልእኾ ምትራፍ ጥራይ እንተይኮነ ንጎረባብቲ ሃገራት መሰል ዓቕሚ ንዘይብሎም ክጥቀምሉ ዝኽእሉሉ ትካል ኣብ ዝሓፀረ እዋን ብምህናፅ ዝለዓለ ኩርዓት ብምዃኑ ክብሪ ክስማዓኩም ይግባእ ዓቕሚ ዲጂታል ፎሬንሲክ እንትንርኢ ብዝተማልአ ብርኪ ዝሰርሕ እዩ እዚ ብቐሊሉ ዝረኣይ ጥራይ እንተይኮነስ ፖሊስ ፌደራል ናብ ክንሪኦ ንደልዮ ብርኪ እናመፀ ምዃኑ ብተግባር ዝርዩ ኣመራርሓታት ፖሊስን ፖሊሳት ነዚ ዓብዪ ስራሕ እንኳዕ ኣሐጎሰኩም ክብል ይፈቱ እዚ ማእኸል ምርመራ ዲኤንኤን ኬሚካልን ብስፍሓት ዘሳለጥ እንትኾን ካልኦት ዘደናግሩ ገበናት ምፍላይ ዘኽእል ምዃኑ እውን ተገሊጹ እዩ ለውጢ ኩነታት ኣየር ብዘተኣማምን መገዲ ንምክልኻል ሃገራት ዝኣተው ቃል ብጽኑዕ ተበግሶ ክፍጽማ ይግባእ ኢሎም ሓለፍቲ ትካል ልምዓት እቶም ሓለፍቲ ብመዳይ ኣፈጻጽማ ልምዓት ስምምዓት ኢትዮጵያ ንውድ ዕማም ፈጺማ እያ ይብሉ ንጸብጻብ ተመስገን ሽፈራው በርሂው ብርሃና ብምኽንያት ለውጢ ኩነታት ኣየር ዝፍጠሩ ሳዕቤናት ዘብጽሕዎ ማህሰይቲ ንምንካይ ሃገራት ዝኣትዎም መጽባዕታት ናብ ተግባር ኣብ ምልዋጥ ዘጎልሃ ውፅኢት ዘይተረኸበሉ ዕዮ ገዛ ምዃኑ ይለዓል ተዝሓለፈ ዓመት ኣብ ዱባይ ኣብ ዝተሳለጠ ዓለም ለኻዊ ዋዕላ ለውጢ ጠባይ ከባቢ ኣየር ዝተኣተው ስምምዓት ኣፈጻጽሞም እንታይ ይመስል ኣብ ዝብል ርእሰ ጉዳይ ዘተተኻይድሎ ኢትዮጵያ ብመሰረት እትስምምዕ ዝነበረ ኣፈጻጽማ ንምይይጥ ቀሪቡ እዩ ለአየር ንብረት ለውጥ የማይበገር ኢኮኖሚ መገንባት እንደ አንድ ምሰሶ መቀመጡን ብለውጢ ኩነታት ኣየር ዘይብዳህ ቁጠባ ምህናጽ ከም ሓደ ቀንዲ ዋኒን ተቐሚጡ እዩ ካብተን መሓሊፉ ሎሚ ዘበን ብሓምለ 7.5 ቢልዮን ፈልሲ ተኺልና ብሓፈሻ 40 ቢልዮን ኣብፂሕናዩ ኢና ዘተኣማምን ስርዓት ምግቢ ንምርጋጽ ኣብ ሕርሻ ስርናይ ጸጋታት ሌማትን ዝሰርሕናዮም ዋኒናት ቀሪቦም እዮም ኣብ ምርጋጽ ኢነርጂ ዝሰርሕናዮም ዕዩታት ገዛ ቆፂርና ቀሪብና ኢና ኣብቲ ዘተሳተፉ ሓለፍቲ ዘተፈላለያ ትካላት ልምዓት ኢትዮጵያ ጸገማት ለውጢ ከባቢ ኣየር ንምክልኻል ዘለዋ ተበግሶ እኹል ሓገዝ ከም ዘድልዮ ኣገንዚቦም ኣለዉ ንኢትዮጵያ ከም ኣብነት ኢና ንሪኣ ለውጢ ኩነታት ኣየር ንምዕቃት እንታይ ክስራሕ ከም ዝግባእ ንኻልኦት ሃገራት መርኣያ እያ ብሪታንያ ምስ ኢትዮጵያ ብምትሕባር ብምስራሓ ልዑል ሓጎስ እዩ ዝስምዓና Ethiopia is leading the way and we should be able to find ways ኢትዮጵያ ኣብዚ ዓውዲ ኣብ ቅድሚት እያ ትስራዕ ነዚ ተመክሮ እዚ ናብ ካልእ ምግፋሕ የድሊ ኢትዮጵያ ትሰርሖም ስራሕቲ ምጥንኻር ልምዲ ኢትዮጵያ ናብ ቀርና ኣፍሪካን ኣብ መላእ ኣፍሪካ ምግፋሕ እኹል ጻዕሪ ሓትት ካብ ዝሓለፈ ዓመት ኣብ ዱባይ ተሓዳሲ ሓይሊ ብሰለስተ ዕፅፊ ንዕብዮ ዝብል ስምምዕ ነይሩ ኢትዮጵያ ብመዳይ ተሓዳሲ ሓይሊ ሚእታዊ ፈጺማ እያ ብምዃኑ ድማ ንዓና ንጎረባብቲ ሃገራት ዝተባጽሐ ውፅኢት ኣመዝጊባ እያ ኣብዚ ዝተፈላለዩ ኣህጉራውያንን ዓለም ለኻውያንን መድረኻት ዝተፈረሙ ስምምዓት ናብ መሬት ኣብ ምውራድ ኢትዮጵያ ዘለዋ ዝሓሸ ልምዲ ብምስዓብ ካልኦት ሃገራት ናብ ተግባራዊ ስራሕ ከኣትዋ ተሳተፍቲ ሓሳቦም ኣልዒሎም እዮም
ማዲ ዜናና እንዳቀጸለዩ ካብ ወጻይና ብዝሓረነዮ ዜና እንትንሰግር ንዩክሬናውያን ስድራ ቤታት ዝእንግዱ ሓደሽቲ ወለንተኛታት ወርሓዊ 600 ፓውንድ ክረኽቡ ምዃኖም ኣብ ዓባይ ብሪጣንያ ቤት ምኽሪ ከባቢ ኤልምብሪ